እትሓስቦ ክትፍጽም ብዕላማ ክትጓዓዝ ይግባእ። ዕላማ ብስራሕ ንሓሳባት ክውን ይገብር። ዘይሓስብን ዘይሓልምን ልዕሊ ኩሉ ድማ ዘይጽዕርን ዘይሰርሕን ሕልምታት ክቐትል እምበር ናብ ጋህዲ ክቕይር ዓቕሚ ይህልዎን። ምንባር ሚስጢር እዩ። ሚስጢራቱ ክትፈትሕ ከኣ ከቢድ ግድል ይሓተካ። ሕብርታት ህይወት ክትርድኦ እውን ከቢድ እዩ። ነገራት 330 እናተጋላበጡ ድማ በቲ ፍጻሜ ትድነቕ። ብሕልፊ ኣብዛ ብዙሕ ብርቅን ኣገራምን ዛንታታት ዘለዋ ኤርትራ ዘጓንፍ ተርእዮታት መወዳእታ የብሉን። ኣብነት እናወሰድካ ካልእ የጓንፈካ እዩ። እዛ እንሪኣ ዘለና ስእሊ ብዙሕ ዛንታታት እያ ትሓቁፍ። እዛ ብኸቢድ ተሃሪማ ትወድቕ ተጋዳሊት ትሰርር ኣይመስለካን፣ ግን ትንፋስ ሰኺዓ ናብ ካልእ ዛንታ ትቕጽል። ማህረምቲ ዓንዲ ሕቖኣ ካብ ዓረብያ ዘንትንስእ ኣይመስለካን፣ ግን ህይወት ናታ ኣካይዳ እዩ ዘለዋ። ብህይወት ሰሪራ ናጽነት ሪኣ ቅሳነት ኣስተማቒራ ወሊዳ ዘሚራ ኸኣ እቲ ድሕሪ ከቢድ መውጋእቲ ዝተወለደ ውሉዳ እውን ነቲ ቃንዛ ኣዲኡን ክብደት መውጋእትን ኣፋኺሶም ዘድሓንዋ ሰራዊት ጥዕና ንምትካእ ናብ ዓውዲ ሕክምና ኣምሪሑ። ገና ካብ ህፃንነቱ ነቲ ሕልሚ ክውን ክገብር ተጋዲሉ። ኣብቲ ደረጃ እቲ ድማ በፂሑ። ዶክተር ነቢል ሳልሕ። ኩሉ ግዜ ክትመሃር ከለኻ፣ ብፍላይ ብዙሕ ምትብባዕ ስለ ዝገብረልካ ኣብ ሓደ ደረጃ ክበፅሕ ኢልካ ኢኻ ትሓስብ ማለት እዩ። ራእይስ ኣለካ፣ ራእይስ ኣለካ። ሕጂ፣ ናይ ሕክምና ድሌት ነርኒ ካብ ብንእሽተይ ማለት እዩ፣ ብፍላይ ካብ ካልኣይ ደረጃ ንንዮ ማለት እዩ። ተጋዳሊት ባህረት ኑር ኣብቲ ቃልሲ ንሓርነት ንናጽነት ኤርትራ ኣብ ዝለዓለ ጫፍ ዝበጽሓሉ ፈታኒ መድረኽ እያ ናብ ገድሊ ተጸንቢራ። 1978 ከኣ እቲ ሰውራ ኤርትራ ክህሉ ድዩ ክጠፍእ ኣብ ቀራና ዝኣትወሉ እዩ። ብሓያላን ዓለም ተደጊፉ ንሰውራ ኤርትራ ከጥፍእ ሚዛን ሓይሊ ጸብለል ዘበለ ወተሃደራዊ ስርዓት ኢትዮጵያ በባላልዓ እንጌራ ንውድብ ህዝባዊ ግንባር ከጥፍእ ኣብ ዝተሃንደደሉ እዋን ንጋሻ ውሕጅ እልይ ኢሉ ክሕልፎ ሓደ መዓልቲ ነቲ ዝገደፎ ኣፍ ደገ ርእሰ ከተማ ኣስመራ ክምለስ ምዃኑ ዝኣመነ ውድብ ስትራቴጂካዊ ምዝላቕ ወሲኑ። ባህረት እውን ኣብ ከምዚ ዝኣመሰለ ፈታኒ መድረኽ ተሰሊፋ ገድሊ ኤርትራ ዝሓታ ዋጋ ከፊላ። ልዕሊ ኩሉ ድማ ኣብ ዋዜማ ሓርነት ኤርትራ 1990 ከቢድ መውጋእቲ ዘጓነፋ። ንመውጋእቲ ከም ስልማት ዝርእያ ኤርትራውያን ጀጋኑ ቃንዘአን ውሒጠን ድኻመን ተጻዊረን መውጋእተን ክኢለን ሞራልን ተስፋን ሰኒቐን እየን ነቲ ቃልሲ ዝምክትኦ ዝነበራ። ስለ ዝኾነ እዩ ድማ ኣብ ምሉእ ኣጉዞ ሓርነት እጃመን ልዑል ነይሩ። ኣካል ናይዚ ታሪኽ ዝኾነት ባህረት እውን ዝፈረየቶ ውሉድ ናብ ሓድሽ ምዕራፍ ታሪኽ ክወርስ ክኢሉ። ከምቲ ንፈልጦ ክፋል ታሪኽ ናይ ኤርትራ እንድዩ። እቲ ናይ ኣደይ መውጋእቲ ኣብ ቴሌቪዥን ተሓዚላ ትረኣዮ ተወጊኣ ንብዙሓት ደቂ ኣንስትዮ ንቃልሲ ኤርትራ ዝውክል እዩ ማለት እየ እቲ ስእሊ። ሕጂ ብፍላይ ኣነ ከዓ ከም ሓኪም ኮይነ ክርእዮ ከለኹ ማለት እዩ እቲ መውጋእቲ ከቢድ እዩ፣ ብፍላይ ኣብቲ ግዜ እቲ ማለት እዩ። ንዓይ እውን ዋለተይ ትዕለኒ እያ ማለት እዩ። ዝነበረ መውጋእቲ፣ ዘጋጥም ብድሆታት፣ ኣብኡ ከለዉ ሓካይም ዝገብርዎ ነበሩ ንጥፈታት ሲ ክትሰምዖ ኢኻ ከም ታሪኽ ማለት እየ። ብዛዕባ ኣደይ ክዛረብ እንተኮይነ ኣነ ኣዝዩ ብዙሕ መውጋእቲ እዩ ኣጋጢምዋ ኣብ ግዜ ገድሊ። ብዙሕ መውጋእትን ብዙሕ መጥባሕትን እያ ገይራ ማለት እዩ። ሕጂ ክትነግረካ ከላ ኣብ እቲ ዘጋጠማ ዝነበረ ነገራት ብዛዕባ እቶም ኣብቲ ግዜ ዝነበሩ ሓካይም ዝሕደረላ ጦብላሕታ ክሳብ ሕጂ እያ ትዝክሮም። ልዕሊ 30ን ገለን ዓመት ዝገበረ ሲ ኣዝዩ ጽቡቕ ዝኾነ ተዘክሮ ምስጋናን እዩ ዘለዋ ማለት እየ። እንቶም ኣብ ግዜ ሜዳ ዝነበሩ ውፉያት ሓካይም ክትገልጾም ከላ ማለት እዩ። ሕጂ ነዚ ኩሉ ነገራት ኣብ ግምት እቲኻ፣ ንዓይስ ኣደይሲ ከም ሮል ሞዴል እያ ማለት እዩ ንዓይ። ነቢል እቲ ካብታ ውፃእ መዓት ዝፈረየ ውሉድ ኣባል 28 ዙርያ ሃገራዊ ኣገልግሎት እዩ። ኣብ ምድራዊት ወደብ ተሰነይ ተወሊዱ ካብታ ከተማ ናብ ባረንቱ ጉዒዙ። ገና ወዲ 2 ዓመት እንከሎ እዩ ከኣ እቲ ካልእ ገጽ ህይወት ርእዩ። ወራር ወያነ ጀሚሩ። ግዳይ ኲናት ኮይኑ ብህጻኑ ተኻላቢቱ። ኣብ መወዳእታ እውን ናብታ መናሃርያ ዝኾነት ከተማ ከረን በጺሑ። ድሕሪ ወራር ወያነ ኩነታት ናብ ኣይ ኲናት ኣይ ሰላም ኣብ ዝተቐየረሉ እዋን ናብ ባረንቱ ተመሊሱ ትምህርቱ ጀመረ። ካብ መባእታ ክሳብ ካልኣይ ደረጃ ድማ ኣብ ከተማ ባረንቱ ዛዘመ። ኣብ መዳይ ትምህርቲ ዝነበሮ ሚዛን ከኣ። ያ፣ ኣለዎ ጽልዋ። ብፍላይ ኣቦይ ብጣዕሚ እዩ ትምህርቲ ዝፈቱ። ኣዝዩ ትምህርቲ ዝፈቱ። ካብ ቀዳማይ ክፍሊ ከለኹ ብዙሕ ነገራት እዩ ዝሕግዘኒ ነይሩ። ጸሓፍቲ የምጽኣለይ፣ ዝኾነ ሕብርታት ይህበኒ ክስእል፣ ብዙሕ ምትብባዕ ይገብረለይ ማለት እዩ። ዝኾነ ብልጫ ወይ ፕራይዝ ዊን ክገብር ከለኹ ኣብ ቤት ትምህርቲ ካብ መባእታ ማለት እዩ ክሳብ ካልኣይ ደረጃ ኣዝዩ ብዙሕ ዝኾነ ምትብባዕ እንዳገበረ እዩ ክሳብ እዚ ደረጃ ዘብጽሓኒ ነይሩ። ስድራይ ብፍላይ ከኣ ኣቦይ ብዙሕ ምትብባዕ ይገብረለይ ስለ ዝነበረ፣ ካብ ቀዳማይ ክፍሊ ክሳብ 11 ክፍሊ ብልጫ እንዳወሰድኩ እየ ዛዚመዮ። ካብ ክላስ ቀዳማይ ይወጽእ፣ ካብ ዩኒት ከኣ ሓደ ሓደ ግዜ ቀዳማይ፣ ሓደ ሓደ ግዜ ከኣ ካልኣይ እንዳወጻኹ ይዛዝሞ ነይረ። ናይ መበል 12 ክፍሊ ትምህርቱ ኣብ ቤት ትምህርቲ ዋርሳይ ይከኣሎ ተማሂሩ። ኣብ ትምህርቱ ብዝነበሮ ልዑል ብቕዓትን ሓያል ተገዳስነትን ምሉእ 4 ነጥቢ ብምምጻእ ከኣ ናይ 12 ክፍሊ ትምህርቱ ዛዚሙ። ብምርጭኡን ድሌቱን ናብ ኦሮታ ኮሌጅ ጥዕና ብምእታው ሕክምና ኣጽኒዑ። ኣብዚ እዋን እዚ በቲ ዘጽንዖ ዓውዲ ሕክምናዊ ዶክተር ናይ 1 ዓመት ግብራዊ ትምህርትን ስራሕን ንምስልሳል ናብ ዞባ ጋሽ ባርካ ንኡስ ዞባ ጎልጅ ተመዲቡ ግቡኡ ኣብ ምፍጻም ዝርከብ ዘሎ መንእሰይ እዩ። ነቢል ብዓውዲ ሕክምና ዛዚሙ ማዕርግ ዶክተር ክለብስ መሰናኽላት ሓሊፉ እዩ ናብዚ ደረጃ እዚ በጺሑ ዘሎ። ነቲ ወለዱ ዘንከስዎ መንገዲ ከይበትኽ ድማ ካብኡ ዝሕተት ዘበለ ኩሉ ክፍጽም ምዃኑ ኣሚኑ እዩ ኣብ ዓወት በጺሑ። ጻማ ናይ ወለዱ እውን ከም ዝኸፈለ ነጋሪ ዘየድልዮ መልእኽቲ ኮይኑ ይርከብ። ሕጂ እቲ ባክግራውንድ ናይ ስድራ ቤትካ ትፈልጦ ኢኻ፣ ብፍላይ ንስኻ ማለት እዩ። ባክግራውንድ ናይ ስድራ ቤትካ ብልክዕ ትፈልጦ ንስኻ ኢኻ፣ ኣብቲ ገዛ ስለ ዘለኻ ማለት እዩ። ኣመጻጽኣ ናይ ስድራ ቤትካ፣ ዘለዎ ኩነታት፣ ካባኻ ዝጽበይዎ፣ እቲ ዝገብሩልካ ዘሎ ማለት ንዓኻ ዝኸፍሉልካ ዘሎ መስዋእቲ ሲ ብንጹር ዝርዳእካ ንስኻ ጥራይ ኢኻ፣ ኣብቲ ገዛ ስለ ዘለኻ ደቂቕ ትፈልጦ ማለት እዩ፣ እቲ ናይ ገዛኻ ኩነታት ማለት እዩ። ሕጂ ንሱ እውን የንክሰካ እዩ ማለት ሲ ንኽትውድእ ንስኻ እውን ዝኾነ ዓይነት መስዋእቲ ንኽትከፍል ሲ ክትውድእ ማለት እዩ። ኣብ መዛዘምታ ክትበጽሕ ሲ ሓደ ሓደ ግዜ እቲ ናይ ስድራኻ ምትብባዕን እቲ ናይ ስድራኻ ራእን እቲ ስድራኻ ዝገብሩልካ ዘለዉ፣ ዝኸፍሉልካ ዘለዉ ነገራት ሲ ንዓኻስ ብዙሕ እዩ ዝደፍኣካ። ወላ ዝኾነ ተጋጢምካስ ንድሕሪት ንኸይትኸይድ ሲ ይሕዘካ እዩ። ሓደ ሓደ ግዜ ንነብስኻ ጥራይ ዘይኮነስ ወላ ንስድራኻ ክዓግቡ፣ ክሕጎሱ ኢልካ ትኸፍሎ ነገራት ብዙሕ እዩ። ዓውዲ ሕክምና መስዋእቲ ዝሓትት ዓውደ ሞያ እዩ። ዶክተር ነቢል እውን ፈለማ ነዚ ዓውዲ ክመርጾ እንከሎ ንመጻኢ ዝጽበዮ ኩሉ ብተወፋይነት ከተግብሮ ከም ዝኾነ ኣሚኑ እዩ ናብዚ ዓውዲ ተጸንቢሩ። ከም ተማሃራይ ኮንካ ከጋጥም ዝኽእል መሰናኽላት እናሰገረ ድማ ነቲ ትምህርቱ ብዓወት ክዛዝሞ ክኢሉ። ከም መንእሰይ መጠን ኣብ ናይ መንእሰይ ክሊ ዕድመ ስለ ትርከብ ብዙሕ ማሕበራዊ፣ ቁጠባዊ፣ ኣካዳሚያዊ ብድሆታት ከጋጥመካ ንቡር እዩ ማለት እዩ። ግን ንስኻ ክትኣቱ ከለኻ ናብቲ ዲፓርትመንት ሓደ ሚዛን ሒዝካ ኢኻ ትኣቱ። ሓደ ዲፓርትመንት 6 ዓመት ዝወስድ ዲፓርትመንት ምዃ ዝኾነ ጋፕ ደይብሉ ክዛዝሙ ኢልካ ክትብገስ እንከለኻ ኣብ ኣእምሮኻ ትቆርጾ ነገር ኣሎ። ምኽንያቱ ክንድዚ ዓመት ዲፓርትመንት ናብ ዝኾነ ነገር ከይዘንበልኩ ክውድኦ ኣለኒ ኢልካ እንድሕር ሓሲብካ፣ ብኡ መልክዕ ከዓኒ ኩሉ ዘጋጥም ነገር ክትከፍል ድሉው ክትከውን ኣለካ። ሕጂ እቲ ክትጅምር እንከለኻ ሲ ትጽቢታትካ ሲ ወሳኒ እዩ። ምክንያቱ ክትጅምር ከለኻ ፎኪስ ነገር ተተጸቢኻ ንክትቅጽል እውን ክጽግመካ እዩ። ክትጅምር ከለኻ ግን ክሳብቲ ዝኸበደ ነገር እንድሕር ተጸቢኻ ከይድካ ብኡ መጠን ዘጋጥመካ ነገራት ከከም ኩነታቱ እንዳበዳህካዮ ንክትከይድ ሲ ትኽእል ኢኻ ይብል ኣነ። ነታ ኣብ ጽንኩር ኩነታት ከቢድ መውጋእቲ ወሪድዋ ብህይወት ክትሰርርን ዘይክትሰርርን ኣብ ምልክት ሕቶ ዝነበረት ወላዲቱ በቶም ኣብቲ እዋን ዝነበሩ ውፍያት ኣባላት ሕክምና ህይወት ክትዘርእ ክኢላ እያ። ዶክተር ነቢል ድማ ብዓውዲ ሕክምና ትምህርቱ ምስ ዛዘመ ነቲ ኣብ እዋን ብረታዊ ቃልሲ ብኣባላት ሕክምና ህይወት ንምድሓን ዝካየድ ዝነበረ ጻዕርን ተወፋይነትን ክብደት ናይቲ ዝነበረ ኩነታት ኣብዚ በጺሕዎ ዘሎ ደረጃ ኮይኑ ክገልጾ እንከሎ፣ ክረኽቦም ምደሊ እየ። ኣድራሽኦም ገለ ስለ ደይብለይ እምበር ክረኽቦም ምስጋና ከብጻሕሎም ደስ ምበለኒ። ብልክዕ በቲ ዝገብርዎ ነበሩ ናይ ብሓቂ ኣብቲ ግዜ ኮንካ ማለት እዩ፣ ኣብቲ በረኻ ኮንካ ምስ ዘሎ ፋሲሊቲ ምስ ዘሎ ናይ ህፁፅ ናይ ኩነታት ከምኡ ዓይነት መጥባሕቲ ዕዉት መጥባሕታት ክካየድ ከሎሲ ይድንፅወካ እዩ። ናይ ብሓቂ ኣዝዮም ውፉያትን ሓካይም ሓላፍነት ዘለዎም ለውሃት ዘለዎም ሓካይም እዮም ነይሮም ኣብ ግዜ ገድሊ። ንሱ እውን ሲ ንዓኻስ ከም ሓኪም ሓደ ሓላፍነት የሰክመካ እዩ። ብርግፅ ፅቡቅ ኣላ። ምክንያቱ ንማማ ኤልሳ ኣነ ከመይ ድሪያ ኣደይ እውን ቅድሚ ንኤልሳ ኣነ ምፍላጠይ ብዙሕ ብዛዕባ ትዕለኒ ነይራ ማለት እዩ። ኣብዚ ካብ ፍሬሽማን ምስ ወዳእኹ ማይ ነፍሒ እውን ኣብ ኣስመራ ክልቲአን ተራኺበን ነይረን። ሽዑ ንኤልሳ ኣነ ብኣካል ክሪኣ በቂዐ ማለት እዩ። ብዙሕ ዕላል ዕሊልና ናይ ኣደን ወድን ማለት እዩ። ብዙሕ መዓድታት ሂባትኒ ሳሕቲ እውን ትድውለላ እያ ክሳብ ሕጂ። ብቴሌፎን ደው ኢላ እውን ትተባብዓኒ እያ። ኣነ ከም ኣደ እየ ድሪያ። ነቢል ኣካዳሚያዊ ትምህርቱ ብዓወት ምስ ዛዘመ ናብ ግብራውን ትምህርታውን ስራሕ እዩ ተሰጋጊሩ ዝርከብ ዘሎ። እቲ ተመዲቡሉ ዘሎ ቦታ ኣብ ንኡስ ዞባ ጎሊጅ እዩ። ኣብ ርሑቕ ቦታ ተመዲቡ ክሰርሕ ዘለዎ ብልጫታትን ዘሰክሞ ሓላፍነትን ከምዚ ክብል እዩ ዝገልጾ። ብዙሓት ሰባት ካባይ ጀሚርካ ማለት እዩ፣ እቶም ያንግ ግራጁዌትስ ኣብቲ ፐሪፌሪ ክትከይድ ኢኻ ትደሊ፣ ኣብቲ ሪሞት ኤሪያስ ከም ዝበልካዮ ማለት እየ፣ ኣብቲ ርሑቕ ከባቢታት። ምክንያቱ ኣብኡ ዋሕዲ ናይ ሓካይም ኣሎ፣ ፕላስ ከዓ ብዙሕ ድሕገዝ ሰብ ከዓ ኣሎ። ንስኻ እውን ናይ ተመክሮ ዕድላት ትረክብ ኢኻ ማለት እዩ። ምክንያቱ ሓላፍነት ስለ ዝስማዓካ፣ ንበይንኻ ስለ ዝኾንካ ብዙሕ ሓላፍነት ስለ ትስከም፣ ብዙሕ ሓገዝ ዝደሊ ሰብ ስለ ዘሎ፣ ኣብኡ ንክትሰርሕ የተባብዓካ እዩ። ብዙሕ ብልጫታት እውን ኣለዎ። ንኣብነት፣ ንበይንኻ ብነፃ ክትሰርሕ እንከለኻ፣ ዝስማዓካ ሓላፍነት ዓብዪ እዩ። እቲ ድልቦ ተመክሮ ከዓ ብኡ መጠን ደዓበየ። ኣብ ከተማታት ክትምደብ እንከለኻ ከም ሓኪም ኮይንካ፣ ኣብ ትሕቲ ኣዝዮም ብዙሓት ዓበይቲ ሓካይም ኢኻ ትሰርሕ። ንሱ እውን ናቱ ብልጫ ኣለዎ። ብዙሕ ትምህርቲ ትመሃር ኢኻ። ኣብ ዓቢ ሕክምና ብዙሕ ናይ ቴክኖሎጂ መሳለጥያታት ክትረክብ ትኽእል ኢኻ። ግን ኩሉ ግዜ እቲ ተመክሮ ክሓፅረካ ይኽእል እዩ። ምክንያቱ ነብስኻ ክትፍትሻ ክትክእል ኣለካ። በይንኻ ኮንካ ኣብ ርሑቕ ከባቢታት ንዓኻሲ ናይ ተመክሮ ዕድል እዩ ዝኾነካ። ዝበዝሐ ሓደሽቲ ተመረቕቲ ኣብ ርሑቕ ከባቢታት እዮም ክምደቡ ዝደልዩ። ኩሉ ሓኪም ኣዝዩ ዓቢ ሪስፖንሲቢሊቲ፣ ዓቢ ሓላፍነት እዩ ዝስከም ማለት እየ። ምክንያቱ ከም ሓኪም ኮንካ ከዓኒ ኣዝዩ ዓቢ ሓላፍነት ዝስማዓካ፣ ምስ ብዙሕ ዓይነት ሰብ ኢኻ ትራኸብ፣ ብዙሕ ጠባያት ናይ ሰብ ኢኻ ትፈልጥ። እዚ ኩሉ ግዜ እናተምሃርካ ኢኻ ትኸይድ። እናተምሃርካ ኢኻ ትኸይድ፣ እናተምሃርካ፣ ብዙሓት ሰባት እናፈለጥካ፣ ብዙሕ ጠባያት እንዳተላለኻ፣ ምስ ብዙሓት ሰባት እንዳተራኸብካ ብዙሕ እንዳዓበኻ ኢኻ ትኸይድ፣ እንዳዓበኻ እንዳበሰልካን ኢኻ ትኸይድ ኩሉ ግዜ ማለት እየ። ካብ ብዙሕ ሰባት ምኽርታት እናተቐበልካ ዕቤት ተመዝግብ ማለት እዩ። ሕጂ ከም ሓኪም ኩሉ ግዜ ውፉይ፣ ለዋህ፣ ናይ ምርድዳእ መንፈስ ዘለካ፣ ኩሉ ግዜ ምስ ሰባት ቅርበትካ እንዳመሓየሽካ እንዳማዕበልካ ክትከይድ ኣለካ። ኣብዚ በጺሐዮ ዘለኹ ደረጃ ክበጽሕ ጻዕሪ ናይቶም ኣብ ጎነይ ዘለዉ ሰባት እዩ። ኣነ ድምር ናይቶም ኣብ ከባቢኤይ ዘለዉ ሰባት እየ። እዚ በጺሐዮ ዘለኹ ደረጃ ናቶም ፍረ እየ ፈርየ ዘለኹ ክብል እዩ ተፋኒና። ያው፣ ከምዚ ዝበልኩኻ ብዙሕ ሰባት ምትብባዕን ሓገዝ ገይሮምለይ፣ ካብ ስድራ ቤተይ ጀሚርካ ብቐረባ ማለት እዩ፣ ቤተሰብ፣ ኣዕሩኽቲ፣ ጎረባብትኻ፣ መምሃራንካ፣ ብዙሓት ሰባት እዮም ፈተውትኻን ምትብባዕ ዝገብሩልካ ማለት እዩ። ሕጂ ናይዚ ኩሉ ውጽኢት ኢኻ ኣብ ሓደ ደረጃ ንክትበጽሕ ዝሕግዘካ። ሕጂ ኣነ ንኩሎም ከመስግኖም ይደሊ። ንዓይ ኣብዚ ብዝያዳ ከዓ ተባብዑኒ ዝነበሩ ኣብዚ ኣስመራ እንከለኹ ማለት እዩ፣ ኣብዚ ኮሌጅ ሕክምና ተማሃርኩ ከዓ ክጠቕሶም ደሊ ማለት እዩ። ኣቶ ዘምረት ዮሃንስ ብዙሕ ምትብባዕ ይገብረለይ ነይሩ። ከምኡ እውን ሚስተር ኣቶ ሙሳ ናይብ እውን ጽቡቕ ምትብባዕ ይገብረለይ ነይሩ ማለት እየ። እምበር ካብ ብዙሓት ሰባት ኢኻ ምትብባዕ ዳረኸብካ ኣብ ዕላማ ትበጽሕ። ናይ በይንኻ ስራሕ ጥራይስ ኣይኮነን።